እሺ፣ እግዚኣብሔር ይመስገን። ሎሚ ካብ ቃል እግዚኣብሔር እንምሃሮ ምድላው ዝብል ክንርኢ ኢና። እንታይ ይብሎ ርእሲ? ምድላው። ካብ መበገሲተይ ሉቃስ 22:46 ከምዚ ድማ ይብል፣ ንሱ ኸኣ፣ "ከመይከ እትድቅሱ? ናብ ፈተና ከይትኣትዉስ ተንሲእኹም ጸልዩ" በሎም። እንታይ ኢልዎ? ናብ ፈተና ከይትኣትዉስ እንታይ ኢልዎ? በቃ ጸልዩ፣ ንቕሑ። ስለዚ እንታይ ኣርእስቲ ኢለ ኣለኹ? ምድላው ወይ ድማ ነቒሕኻ ምድላው። እግዚኣብሔር ይመስገን። ኣብነት ክኾነና ዝኽእል በቲ ንሕና እንርድኦ እንፈልጦ ጌርና ተረኣናዮ ጽቡቕ እዩ። ሓደ ወታደር ክቋጻጸር እንተ ደኣ ኮይኑ፣ ጸላኢ ድማ በየናይ ኣቕጫጫ ወይ ድማ እንታይ ዓይነት ቴክኒክ ተተቢሩ ይመጽእ ከም ዘሎ ክፈልጥ እንተ ደኣ ኮይኑ ወታደር እንታይ እዩ? ኩላትና መብዛሕትና ወታደራት ስለ ዝኾነ ንፈልጦ ኢና ማለት እዩ። ስለዚ ወታደር ኩሉ ሳዕ እንታይ እዩ? ንቑሕ እዩ። ኣርእስትና እንታይ ኢልና? ድሉው ምዃን። ድሉው ምዃን። ስለዚ ሓደ ወታደር ክዳሎ እንተ ደኣ ኮይኑ ኣብ በሪ ክወፅእ ኣለዎ። ከምኡ ድዩ ሓቀይ? ስለዚ እዚ ኩላትና እንፈልጦ፣ እንርድኦ፣ እነስተውዕሎ ጉዳይ ስለ ዝኾነ ጽቡቕ ገይሩ ክርደአና እዩ። ንሰይጣን ድማ ክንረግጾ ኢና፣ ንኣምላኽ ድማ ክብሪ ንህብ ኢና። እግዚኣብሔር ይባረክ። ምኽንያቱ ህዝበይ ሰኣን ፍልጠት ጠፍአ፣ ተማረኸ፣ ጻድቅ ግን ብፍልጠት እንታይ ይገብር ኢልዎ? ይናገፍ። ስለዚ ድሉው ምዃን፣ ድሉው ኮይኑ ጸላኢ በየናይ ይመጽእ ከም ዘሎ ክፈልጥ እንተ ደኣ ኮይኑ ድሉው ክኸውን፣ ንቑሕ ክኸውን ኣለዎ። እንተዘይኮይኑ ሸሊኹ ክኣቱ እዩ፣ ክዘምት እዩ፣ ከጥፍእ እዩ። እንታይ ክገብር እዩ? ካብዚ ነገር እዚ ነፍሲ ወከፍና ሓደ ነገር ጨቢጥና ክንወጽእ ኢና። ድሉው እንተ ደኣ ዘይኮይኑ፣ ንቑሕ እንተ ደኣ ዘይኮይኑ፣ እንታይ ክመጽእ እዩ? ካብ ፈተና ዝተላዕለ ክርስትናኻ ትድርቢ። ካብ ፈተና ዝተላዕለ ኣገልግሎትካ ትድርቢ፣ ራእይካ ትድርቢ፣ ሕልምኻ ትድርቢ፣ ተስፋኻ ትስንዱ፣ ጸጋኻ ይጽንቀቕ፣ እምነትካ ይጎድል፣ ትሕለል፣ ተስፋ ትቖርጽ። ካበይ ዝተላዕለ እዩ እዚ? ካብ ፈተና ተላዕለ። ፈተና ከቢድ እዩ። ፈተና ጽቡቕ ኣይኮነን እኮ። ፈተና ጽቡቕ ድዩ? ጽቡቕ ኣይኮነን። ኣብ ገለ ገለ እዋን ነፍሲ ወከፍኩም ዝሓለፍኩሞ ታሪኽ ክህልወኩም ይኽእል እዩ። ኣነ ኣብ ገለ ገለ እዋን ሕልል ኣብ ዝበልኩሉ ግዜ ኣገልግሎት ሰንድዎ ዝመጸኒ ግዜ ኣሎ። እንታይ ይገብረለይ? ምስ ደቀይ ገጸይ እንዳረኣኹ፣ ኡሰይ እንዳበላዕኹ ብሰላም ዘይነብር ዝበልኩሉ ግዜ ነይሩ። በቃ ብሰላም ተኣትይኒ ቧዕ ኢልካ ኣገልግሎትካ ሰንድዎ መጸካ። ስለ ጽባሕ ዘይትሓስብ ትኸውን። ራእይካ ትስንዱ፣ እምነትካ ተጉድል፣ ራዕራዕ ኣብለካ። ነፍሲ ወከፍና መልክዑ ደኣ ይቕይር እምበር፣ ከምኡ ፈተና ነፍሲ ወከፍና ይመጸና ዶ ይመጸና? ይመጸና እምበር። እዚ ሎጂክ ፍሉጥ እዩ። ነፍሲ ወከፍ ዝሓልፎ ጎደና ኣለዎ። ነፍሲ ወከፍ ዝሓልፎ ጎደና ኣለዎ። ኣብ ህይወትኩም ከመይ ጓነፈኩም፣ ንዓይ ጓኒፍኒ ኣሎ። በቃ እንዳገልገልኩ ከለኹስ ትሕለል፣ ትደክም፣ ፈተና ትመጸካ። ዝተፈላለዩ መገዲ ክኸውን ይኽእል እዩ። ቆልዑ ድዩ ክኸውን ይኽእል፣ ኣገልግሎት ድዩ ክኸውን ይኽእል፣ ኣብ ስደት ምህላውካ ድዩ፣ whatever ዝኾነ ክኸውን ይኽእል እዩ። ባእ ትብለሉ ግዜ ኣሎ። That's why ጎይታና የሱስ ክርስቶስ ንሃዋርያት ከምኡ እዩ ዝብሎም ዘሎ። 3 ዓመትን ፈረቓን እየ ስዒብዎ እሞ። እንታይ እዮም ስዒብዎ ዘለዉ? 3 ዓመትን ፈረቓን ዝኣክል ስዒቦሞ፣ ሪኦሞ፣ ዳህሲሶሞ፣ ምስኡ ተመላሊሶም። ነገር ግን ካብ መከራ ዝተላዕለ፣ ካብ ስደት ዝተላዕለ ኣገልግሎቶም ከም በዓል ዴማስ ንድሕሪት ምምላስ ስለ ዘሎ፣ ስለዚ ኣብ ፈተና ከይትኣትዉ እንታይ በሉ? ንቕሑን ጸልዩ። በቃ ጸውዐኒ እሞ ክምለሰልካ፣ ዘይትፈልጦ ዓብይን ስውርን ድማ ክገልጸልካ። ዝተሰወረካ ነገር፣ ጽልግልግ ዝበለካ፣ ንምርድኡ ዘሸገረካ፣ ብሽማግለ፣ መራሕቲ ሃገር፣ ብተፈላለየ ፍታሕ ዝሰኣንካሉ፣ ንስኻ ግን ትኽእል ኢኻ ኢልካ ትቐርቦ ዘለኻ። ስለዚ ኩሉ ሳዕ ነቒሕካ ደው ኢልካ ምስ ኣምላኽ ክትመላለስ ከለኻ ሰዓሪ ኮይንካ ትርከብ። ስለዚ ጎይታ እንታይ ይብሎ ዘሎ? ሃዋርያት ነሶም፣ ሃዋርያት እንታይ ንብልና ከም ልምዲ ሓቀይ ዘይተምሃሩ ጨዋታት ነው። 3 ዓመት ናይ ዘመን PhD ገይሮም ኣሎ ማለት እዩ። እቲ ዝለዓለ ጽልማቱ 24 ምስኦም ዘሎ። ኣይተምሃሩን ከም ልምዲ፣ ነገር ግን ክትሓስቦ ከለኻ ግን 24 ሰዓት ምስኦም ዘሎ። ስለዚ ድሉው ምዃን እሞ ነዚ ኣብዚ ምድሪ እዚ ክንመላለስ ከለና፣ ኣብዚ ምድሪ እዚ ክንነብር ከለና፣ እሞ ካብ እግዚኣብሔር ኣምላኽ፣ ካብ ሰማይ ምድሪ ዝፈጠረ ጎይታ ጎይቶት ዝኾነ ነፍሲ ወከፍናዮ ዝተዓደልናዮ ራእይ ኣለና። ራእይ ኣለና እኮ፣ ነፍሲ ወከፍና ዝተዋሃብናዮ እንታይ ኣለና? ራእይ ኣለና፣ ሕልሚ ኣለና፣ ኣጀንዳ ኣለና። ኣለና እንድዩ? እወ ኣለና እኮ። ሕልሚ ኣለና፣ ራእይ ኣለና፣ ተስፋ ኣለና። ናብቲ ዘይሓልፍን ዘይረክስን ዘይጽሉን ኣብ ሰማይ ዝተኣርነበልና ነገር ኣለና ዶ? እወ። ኣብዚ ምድሪ ድማ ብዙሕ ነገር። ስለዚ እሞ ብኸመይ ደኣ ኢና እሞ ቻለንጅ ንገብሮ እንተ ደኣ ኢልና፣ ድሉው ምዃን፣ በቃ ንቑሕ ምዃን። እንተ ዘይኮይኑ፣ ገለ ገለ ሪኢኹም ኣለኹም ዶ? ኣብ ገለ ገለ ዝከረኒ ክንጽሊ ጸኒሕና፣ ምጺሎም ብኳሌታና ዝሓዙና ግዜ ዝከረኒ። በቃ ንጽሊ ጸኒሕና ሓንቲ ኳሕ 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 ኢሎም ተስ ኢሎም ተረቢሎም ዝኾነ ተኣሰርናሉ ግዜ ይዝከረኒ። ኣብ ገለ ገለ ነቒሕና እንተ ንኸውን፣ ቁሩብ ዶ ምርኣና ኸውን፣ መንፈሳዊ ዓይንና ተኸፊቱ ዶ ምርኣና ኸውን? ንቕሓት ተዝህልወናሲ፣ ጸላኢና ከማን በየናይ ግዜ፣ በየናይ መልክዕ፣ በየናይ ይመጽእ ከም ዘሎ ፈሊጥናሲ፣ ቁሩብ ክንነቅሕ ዶ ንኽእል ኔርና ንኸውን? እወ፣ ኣዒንቲ ልብኹም በሪሁ ተስፋ ጽዋዕኩም እንታይ ምዃኑ ትፈልጡ ኢልኩም ኣሎ። ኣዒንትኻ በሪሁ ትፈልጦ ነገር ብዙሕ ኣሎ፣ ትሪኦ ነገር ብዙሕ ኣሎ። ስለዚ ኩሉ ሳዕ ድሉው ምዃን፣ ንቑሕ ምዃን ናይ ነፍሲ ወከፍና ኣድላዩ። እንተዘይኣ ዘይነቂሕካ ሰይጣን ይከታተለካ እዩ። ዘሰይም ንኣዳም ክሳዕ ናብ ጉድጓድ ዝኣቱ ን900 ዓመት፣ 900 ዓመት ዝኣክል ክሳዕ ናብ ጉድጓድ ዝኣቱ ተኸታቲልዎ እዩ። ስለዚ ኣብዚ ምድሪ ክሳዕ ዘለና፣ ክሳዕ ናብ ጎይታ ንኸይድ፣ ኩሉ ሳዕ ዝከታተል ጸላኢ ኣለና። ንኣዳም ተኸታቲልዎ እኮ። ክሳዕ ናበይ ዝኸይድ? ክሳዕ ካብዚ ምድሪ ዝለቅቕ፣ ክሳዕ ናብ ጎይታ ዝኸይድ፣ ን900 ዓመት ዝኣክል እንታይ ገይርዎ? ተኸታቲልዎ ዶ? ሎሚ ንሰይጣን ኣብዚ ከዋርዶ እየ መፅየ። ድዋዕ ከብሎ እየ መፅየ፣ እግዚኣብሔር ይመስገን። ውዲቱ ኣይስዕቶን ኢኻ። ስለዚ ንቑሓት ከመይ ጌርና ንቑሓት ኮይንና፣ ከመይ ጌርና ናይ እግዚኣብሔር ነገር ነዘንቱ፣ ከመይ ጌርና ራእይና ንፍጽም፣ ከመይ ጌርና እምነትና ንዝጎደለ ንሕይል፣ ተስፋና ዝሃመነ ንብርትዕ፣ ከመይ ጌርካ ንጸላኢ ትረግጾ፣ ንኣምላኽ ድማ ክብሪ ንሃብካ፣ ከመይ ጌርካ ክትመላለስ ከም ዘለካ ኣብዚ ገጽ ምድሪ ነዚ ነገር እዚ ድሉው ኮይንካ ምምላስ፣ ንቑሕ ኮይንካ ምምላስ ዝብል እዛ ሱባኤ ነዚ ኣምጺኦ ዘሎ እግዚኣብሔር ይባረክ። ስለዚ ድሉው እንተ ደኣ ኮይንካ ክርስትናኻ ካብ ኣጀማምርኡ ኣብ ኣፈጻጽምኡ እንታይ ክኸውን እዩ? ክጽብቕ እዩ። ንቑሕ ክሳዕ ዘይኮንካ ድማ ሰይጣን እንታይ ይገብረካ? ይቐትለካ ብሕማም፣ ብቅዝፈት፣ ብሞት፣ ብጭንቂ፣ ተስፋ ብምቑራጽ ይቐትለካ እዩ ሰይጣን። መዓስ ዲኻ ንቑሕ እንተ ደኣ ኮይንካ ግን ጸላኢ ደልዩ ይስእነካ። ትኣምኑ ዲኹም? ትኣምኑ ዲኹም? ሓቀይ? ንቑሕ ኣብ ዝኾንካሉ ግዜ፣ ንቑሕ ኣብ ዝኾንካሉ ግዜ ሰይጣን ደልዩ እንታይ ይገብረካ? ይስእነካ። ፕሪንሲፕል እዩ። ንቑሕ ብዝኾንካሉ ግዜ ድማ ኣብቲ ቃል ስለ ትሕባእ፣ ኣብቲ ቃል ስለ ትስወጥ፣ ኣብቲ ቃል ስለ ዘለኻ ሰይጣን ድማ ደልዩ ይስእነካ። ስለዚ ኣብ ገለ ገለ ትሕልም ትብለሉ ግዜ ኣለካ ዶ? ሙሴ እዚ ጅግና ገጽ እግዚኣብሔር ዝርኢ ዝነበረ ዓቃል ዝተባህለ፣ ሓደ ግዜ ማርያም ሓደ ግዜ ተስፋ ቆሪጹ፣ ሓደ ግዜ ምስ ጎይታ። እስኪ ንርኣዮ። ኣብ ዘኍልቍ 11:12 ርኣዮ። ክሕጽራ ደኣ። ነቦታቶም ዝመሓልካሉ ምድሪ ኣብ ሕቑፌኻ ጹሮም እትብለንስ፣ ነዚ ኩሉ ህዝቢ እዚ ኣነ ዶ ጠኒሰዮ እየ? ኣነ ዶ ወሊደዮ እየ? ኣይገርመኩም? ኣማሪሩ። እዚ ቁኑዕ፣ እዚ ኩሉ፣ እቲ ብሉጽ ሙሴ ዝበሃል ማለት እዩ፣ ዕጉስ፣ ዝምክሐሉ ዝነበረ፣ ነዚ ህዝቢ ከጥፍኦ፣ እሞ ንህዝቦም ኣጥፊእዎም ክትበሃሉ ኢሉ ዝዛረብ ዝነበረ፣ ገጽ ገጽ ምስ ክርስቶስ፣ ምስ እግዚኣብሔር እንታይ ዝገብር ዝነበረ? ዝዛረብ ዝነበረ ሲ ኣማሪሩ፣ ተን ዘይቲ ተወዲአን፣ ተን ሕሩጭ ተወዲአን፣ ኣነ ዶ ጠኒሰዮም እየ? ኣነ ዶ እንታይ ገይረ? ወሊደዮም እየ? ከምኡ ከይሉ እኮ። እንታይ ኢሉ? ኣነ ዶ ጠኒሰዮም? ኣነ ዶ ወሊደዮም? ትሕለወሉ ግዜ ኣለካ። ክልኣ ከምዚ ኢልካ ግን እግዚኣብሔር ኣይፈነዎን። 70 ሰብ ኣምጺኡ ዝድግፎ። ኣብ ገለ ገለ ተሓሊልካ ከምኡ ትብለሉ ግዜ ኣሎ። ብሓንሳእ ኣለና ዶ? እዚ መልእኽቲ ብደንቢ እንተ ደኣ ተረዲእና፣ ብርሃን ናይቲ ቃል ጽቡቕ ገይሩ እንተ ደኣ ተረዲእና፣ ኣብዚ ምድሪ እዚ ክንመላለስ ስዒርና ኢና ንመላለስ። እግዚኣብሔር ይመስገን። ምኽንያቱ እንታይ ኣርእስትና? ድሉው ምዃን። መን ወሲድና? ኣዳም ወሲድና። ክንደይ ኢልናዮ? ክሳዕ 900 ዓመት ዝኣክል ክሳዕ ናብ ጉድጓድ እንታይ ገይርዎ? ተኸታቲልዎ። ስለዚ ጸላኢ ኢልካ ኣብዚ ምድሪ እዚ ክትመላለስ ከለኻ ጸላኢ የብልናን ዶ ትብሉ? ኣለና። ጥራይ ዘይጠፋእና ግን ጸጋ ኣምላኽ ኢልዎ ኣሎ ሓቂ። ጸጋ ኣምላኽ ምሳና ኣሎ። ዘናግፍ፣ ዝሕሉ፣ ዝጓሲ፣ ዘታቲ፣ ቀረባ ኣቦ፣ ቀረባ ሓፍቲ፣ ቀረባ ዘመድ፣ ቀረባ በቃ ጎይታ ጥዑም እዩ። መዓስ እዩ ጥዑም ምስ ኣስተማቐርካዮ? እምበር ክርስትና ከቢድ እዩ እኮ። ክርስትና ብጣዕሚ ከቢድ እዩ። ትሕለል ኢኻ፣ ተስፋ ትቖርጽ ኢኻ። እምበር ከዚ ክርስትና ክውድእ ድየ? ኩሎም ዝጀመሩ ዶ ወዲኦም እዮም? ኣይወድእዎን እኮ። ክንደይ ክንደይ ተመሊሶም እዮም። ዘስዋይ ጉያይ ወዲኤ ኢሉ ጳውሎስ። ናብቲ ጀማርን ደምዳምን ዝኾነ ክርስቶስ እጥምት ኣለኹ። ድሕረይ ዘሎ እናረሳዕኹ፣ ናብቲ ዓስቢ ዓወት፣ ናብቲ ሕጹይ ዝተገብረ መጣጠር ኣለኹ። ከም በዓል ጳውሎስ ወዲኦም እዮም። ገሊኦም ከ እንታይ ይገብሩ? ኣይወድእዎን። ነዚ ክርስትና ኩሉ ጀሚሩ ማለት ወዲኡ ማለት ኣይኮነን። እዚ ሓስባይ ኩሉ ሳዕ ነንመዓልቲ ምሕዳስን፣ እሱ ነንመዓልቲ ደው ምባል ዘድልየካ፣ ዛስፋ ንቑሕ ምዃን ዘድልየካ። ስለዚ ኩሉ ክርስትና ጀመረ ወዲኡ ማለት ኣይኮነን። ክንደይ ኣለዉ ዘሓጥሓጡ፣ ክንደይ ተርፉ ኣለዉ። ኣነ ጎይታ ረዲእና ቤት ኣምላኽ ኣለና። ጎይታ ረዲእና ኣበይ ኣለና? ቤት ኣምላኽ ኣለና። ስለዚ እንታይ ከድልየና እዩ? እንታይ ከድልየና እዩ? ምንቃሕ ኣድልየና እዩ። ሎሚ ብዙሕ ኣይክዛረብን እየ። ኤሊ፣ ሳሙኤል ኣገናዝብዎ። ኣገናዝብዎ፣ ከመይ ህይወት ኣሕሊፎም። ድሓን ከይድና። እግዚኣብሔር ይመስገን። ብሓንሳእ ኣለና ዶ? ብሓንሳእ ኣለና ዶ? ሽሙ ብሩኽ ይኹን። ስለዚ ኣብዚ ምድሪ እዚ፣ ኣብዚ ብመጠን ዝቐረብካዮ ጽቡቕ ዘይብሉ ምድሪ፣ ሞት ሞት ትሽቲ ዘሎ ምድሪ፣ ብመጠን ዝቐረብካዮ እኮ ማእለያ ዘይብሉ ሕቶ ትበካ ምድሪ፣ እንትርፊ ክፍኣት ጽቡቕ ዘይብሉ ምድሪ። ኣብዚ ምድሪ እዚ ክንመላለስ ከለና እኮ ንሕና እኮ ቦታና ኣይኮነን። ንሕና እኮ ብጸጋ ኣምላኽ ተሸፊንና ንነብር ዘለና ሰባት ኢና እኮ። ብምሕረት ኣምላኽ ንነብር ሰባት፣ ጉስነት እግዚኣብሔር ዝበዝሐና ሰባት፣ ሓልዮት እግዚኣብሔር ዝበዝሐና ሰባት፣ ጸጋ ኣምላኽ ዝበዝሐና ሰባት ኢና እምበር ኣብዚ ምድሪ እዚ ንሕና ዘይንሪኦ ክንደይ መጻወድያታት ዝገብረልና፣ ክንደይ ሞትና ዝምነዩ፣ ክንደይ ክፍኣትና ዝምነዩ፣ ክንደይ ጽቡቕና ዘይምነዩ፣ ክንደይ ክፉኣት ኣለዉ እኮ። That's why ካብ ሰብ ተጠንቀቕ እባ። መጽሓፍ ቅዱስ ከምኡ እዩ። ብጣዕሚ ጥንቃቐ ዘድሊ ብኹሉ ኩርናዕ። ዮሴፍ ኣሕዋቱ ድዮም ኣሰጒጎሞ? ቃየን ኣቤል ካብ ዘፍጥረት ክሳዕ ዮሃንስ ብምሉእ ርኣይዎ። ከምኡ እዩ ዘመኑ ክፉእ እዩ። ብጣዕሚ ቻለንጅ እዩ። ሓደገኛ ዝኾነ ዘመን እዩ። ኣብ ምእታውካን ኣብ ምውጻእካን ጥንቃቐ ዘድልየካ ዘመን እዩ። ብጣዕሚ ጥንቃቐ ዘድልየካ ዘመን እዩ። ኣብነትና ርኢናዮ ኢና። ካብ ኣዳም ንበልጽ ዲና? ኣዳም 900 ዓመት ክሳዕ ናብ ጉድጓድ ዝኸይድ ሰይጣን ይከታተሎ እንተ ደኣ ነይሩ፣ ንዓና ድማ ዝከታተለና ኣሎ። ሰይጣን ኣብ ሰባት ሰፊሩ። ስለዚ ነቲ እግዚኣብሔር ኣባና ዘቐመጦ ኣጀንዳ ፈጺምና ክንሓልፍ እንተ ደኣ ኮይና፣ ነቲ እግዚኣብሔር ኣምላኽ ኣባና ዘቐመጦ ራእይ፣ ኣባና ዘቐመጦ ሰናይ ነገር ሓሊፍና፣ ካብ ኣጀማምራና ኣፈጻጽማና ጽቡቕን ግሩምን ክኸውን እንተ ደኣ ኮይኑ፣ ናትና ተራ ድማ ኣለና። ናትና ተራ እንታይ እዩ? እንታይ ምዃን? ድሉው፣ ንቑሕ፣ እንተዘይኮነ ክትጠፍእ፣ ክትጠፍእ ይብለኩም ኣለኹ። እዚ ነገር እዚ ጎይታ፣ መቸም ጎይታ ስኢሉ ኣይህበካን እዩ። ስቕ ኢሉ ኣብዚ ኣየምጽኦን እዩ። ኣነ ክጽሊ ከለኹ፣ ኣማሪረ ክጽሊ ከለኹ፣ ክሪኦ ከለኹ ነዚ ገጽ ምድሪ ብዝተፈላለየ መንገዲ እዛ ነገር እዚኣ ምስ ኣምጸለይ ተባሂሉ። ካብ ብሕጂ ኣብ ምእታውካ፣ ኣብ ምውጻእካ፣ ጉዕዞኻ፣ ኣብ ስጉምትኻ ዝቃሳቐሳ ዘበላ ብምሉእ ንቑሕ። ንቑሕ። ኣብ ሓዳርካ ንቑሕ፣ ኣብ ስራሕካ ንቑሕ፣ ኣብ ኣገልግሎትካ ንቑሕ፣ ኣብ ኩሉ ምንቅስቓስካ ንቑሕ። ዛትስ ዋይ ኣብ ፈተና ከይትኣትዉ ንቑሑን ጸልዩ ኢሉ። ሃዋርያት እዮም እኮ፣ ንኣምላኽ ዝፈልጡ እዮም እኮ፣ ንኣምላኽ ዝስዕቡ እዮም እኮ፣ ናይ ጎይታ ነገር ዝተረድኡ እዮም እኮ። ነገር ግን ካብ መከራ ዝተላዕለ፣ ካብ ጭንቂ ዝተላዕለ፣ ካብ ፍርሒ ዝተላዕለ፣ ካብ ተስፋ ምቑራጽ ዝተላዕለ ክርስትና ክድርብዎ ይኽእሉ እዮም። ክስዕብዎ ከሎ እኮ ኩሉ ነገር ገዲፎም ስዒቦሞ እኮ። ስለዚ ህዝቢ ኣምላኽ፣ ክርስትያን፣ ንክርስቶስ ትስዕብ ዘለኻ፣ እዚ መልእኽቲ እዚ ንነፍሲ ወከፍና እዩ። ኣብዚ ምድሪ እዚ ክርስትናና ኣጀሚርና ኣብ መወዳእታና ክጽቡቕ እንተ ደኣ ኮይኑ፣ ካብ ኣጀማምራይ ኣፈጻጽማይ ጽቡቕ እግዚኣብሔር ዝኸብረሉ ህይወት ሒዘ ክመላለስ እንተ ደኣ ኮይነ፣ ንብዙሓት ድማ ካብ እምነት ናብ እምነት ዘሰጋግር ኮይነ ክመላለስ እንተ ደኣ ኮይነ፣ ንብዙሓት ንምጽንናዕ ክኸውን እንተ ደኣ ኮይነ፣ ንብዙሓት ንምስግጋር ክኸውን እንተ ደኣ ኮይነ፣ ንርእሰይ ኮይነ ንኻልኦት ክኸውን እንተ ደኣ ኮይነ፣ እግዚኣብሔር ይባረክ። ምንቃሕ ናይ ነፍሲ ወከፍና ከድልየና እዩ። እንተ ደኣ ዘይነቂሕካ ግን ሰይጣን ከጥፍአኪ እዩ፣ ከጥፍአኒ እዩ፣ ከጥፍአና እዩ። ዛትስ ዋይ ካብ ሱቕ ኢሉ ኣይኮነን ንሃዋርያት እንታይ ኢልዎም? ንቑሑን ኣብ ፈተና ከይትኣትዉ እንታይ ግበሩ? ንቑሑን ጸልዩ። ስለዚ ብምጽላይካ ብዙሕ ሓሸምሸም ትብል ኣሎ። ብምጽላይካ ገለ ገለ እዋን ሕርብት ኢልኒ መሰውኢ ኣላትኒ። ኣብኣ ከይደ ትንብርክኽ ከሎ ብዙሕ ግዜ እዞም ደቂ ይረኽቡኒ እንድዮም። ባይንደር፣ ባይንደር፣ ጽልየልካ ኣለኹ ኣንታ፣ ጽልየልካ ኣለኹ። ባይንደር፣ ኣንታ ጽልየልካ እየ ዘሎ። ምኽንያቱ ኩሉ ሳዕ ዓራት ካብ ደም ክርስቶስ፣ መንደቕ ካብ ደም ክርስቶስ። በቃ ኩሉ ክሽፈን ኣለዎ። ደም ክርስቶስ ፈንጺጉ ክኣቱ ዝኽእል ሓይሊ ወላ ሓደ የለን። እግዚኣብሔር ይመስገን። ኣብ ገለ ገለ እዋን ድማ ስለ ገዛእ ርእስኻ ክትዛረብ ጽቡቕ ኣይኮነን እምበር፣ ኩሉ ግዜ ስለ ሓዳራት ሰብ፣ ሰብ ሓዳር ቤተክርስትያን ዘሎ ይጽሊ ብሓላፍነት፣ ስለ ህፃውንቲ ቆልዑ ይጽሊ ብሓላፍነት፣ ኣነን ኣምላኽ ንፋለጥ፣ ስለ ቤተክርስትያን ይጽሊ፣ ደስ ኢሉኒ ይጽሊ፣ ምኽንያቱ በቃ ስለ ደቅኹም ይጽሊ፣ ስለ ሓዳርኩም ይጽሊ፣ ስለ ቤተክርስትያን ይጽሊ፣ ይንብርከኽ። እግዚኣብሔር ይመስገን። እንተንቢእኹምኒ ግን ክትነብዑ ምዃንኩም ከዓ በዚ እግረ መገዲ ይነግረኩም ኣለኹ። ኣብ ገለ ገለ እዋን ተንበርኪኸ ክጽሊ ከሎ፣ ገለ ክጽሊ ከሎ ነቲ ሰብ ፈርሓሉ። እና ተንበርኪኸ እየ ዝሓድር። ሰበይተይ ትፈልጠኒ፣ ደቀይ ይፈልጡኒ፣ እግዚኣብሔር ይመስገን። ይጽሊ ስለኹም፣ ስለ ሓዳርኩም፣ ስለ ስድራኹም ይጽሊ፣ እግዚኣብሔር ይባረክ። እዚ ክዛረብ ኣይግበአንን፣ ግን ስለ ዝመጸኒ እየ ዝዛረብ ዘለኹ። ስለዚ እንተዘይነቂሐ ኣሕዋተይ ክትጠፍኡኒ ኢኹም። እንተዘይጸልየ ብዙሕ ነገር ዝፈርስ ነገራት ኣሎ። ስለዚ እግዚኣብሔር ይመስገን። ስለዚ ክንነቕሕ ኣለና። እንተ ደኣ ዘይነቒሕና ክርስትና ኣይንውድኦን ኢና። እንተ ደኣ ዘይነቒሕካ ሕብረትካ ኣይጸንዕን እዩ። እንተ ዘይነቒሕካ ፍቕርኻ ኣይጸንዕን እዩ። እንተ ዘይነቒሕካ ክርስትናኻ ኣይትውድኦን ኢኻ። እንተ ዘይነቒሕካ ክርስትና ኣይውዳእን እዩ። ፍቕርኻ ኣይጸንዕን እዩ። ሕብረትካ ኣይጸንዕን እዩ። ኩሉ ሳዕ ብዝኣተኻዮ ብዝወጻኻዮ እናበልካ ክትነብር። ምኽንያቱ ሰይጣን ኣብኡ ከንብረካ እዩ ዝነብር። ስለዚ ህዝቢ ኣምላኽ ንንቃሕ ዶ? ንጸላሊ ከኣ። ስለይ ጸልዩ፣ ስለ ደቀይ ጸልዩ፣ ስለ ሓዳረይ ጸልዩ፣ ስለ ኣገልግሎት ከኣ ጸልዩ። ሓላፍነትኩም እዩ። ኣነ ድማ ስሌኹም እጽሊ። ስለ ኣገልግሎትኩም፣ ስለ ሓዳርኩም፣ ስለ ቤትኩም ክጽሊ ብግዲ እዩ። ሓላፍነት ናትኩም፣ ንስኻትኩም ብዛዕባይ ሓላፍነት ኣለኩም። ኣነ ካብ ብዛዕባኹም እንታይ ሓላፍነት ኣለኩም። ርግጸኛ ኣነ ስለ ገዛ ርእሰይ ስለ ዝዛረብ ዘለኹ እምበር፣ ነፍሲ ወከፍኩም ትጽልዩ ኢኹም። ኣነ ምጽፍለኩም ከለኹ ትጽልዩ ኢኹም። ክመጸኩም ከለኹ ከምኡ ኢልኩም ኣለኹም። ሎሚ ለይቲ ዘኪረካ፣ ጸሊናልካ ዝበልኩም ሰባት ኣለኹም። እግዚኣብሔር ይባርኩም። ንዓይ ከኣ እግዚኣብሔር ይባርኸኒ። ንደጋገፍ ስለ ዝኾንና። እግዚኣብሔር ይመስገን። ብሓንሳእ ኣለና ዶ? ኣንታ ወለና ባውሊ። እግዚኣብሔር ይመስገን። ኣብ ቀዳማይ ክፍለ ዘመን ክሳዕ ራብዓይ ክፍለ ዘመን ነገስታት ሮማውያን ንክርስትያናት ከይተበገሱ ከለዉ ንምቁጻይ፣ ጸሓፍቲ፣ ንምቁጻይ፣ ንምጥፋእ ን400 ዓመት ከቢድ ስደት ኣሳዲዶሞም። ግብሪ መልሲ ናይቲ ድማ ገሊኦም ክሒዶም፣ ገሊኦም ሃዲሞም፣ ገሊኦም ጉቦ ሂቦም፣ ገሊኦም ድማ ብሰባት ሓሊፎም፣ ገሊኦም ካብ ኣራዊት ጠፊኦም ማለት እዩ። እግዚኣብሔር ይመስገን። ርኢኹም፣ እዚ ክርስትና ቀሊል ከም ዘይኮነ ርኣይዎ፣ ጸንሐ እዩ። That's why ኣማሪረ ተሰሚዕኒ ዝዛረብ ዘለኹ ክርስትና ዋጋ ከም ዘኸፍል ፈሊጠ እየ። ችቾቶ ድዩ ዝበሃል ከምዚ ጸወታ ናይ ቆልዑ ኣይኮነን ክርስትና። ብጣዕሚ ዋጋ ዘኽፍለካ እዩ። ርኢኹሞ? ን400 ዓመት ዝኣክል እቲ ክርስትና ከይደልደለ፣ ከይዓበየ፣ ሱር ከይሰደደ ክጭፍልቆ ደልዩ። እሞኸ ብኸመይ ክሓሊፎም? ራሱ ዋጋ ክርስትና ዋጋ ክፍል ዶ? ዋጋ ክፍል ዶ? እወ ክፍል እዩ። ዋ ክርስትና ሲንት ኣይኮነን። ዋ ርኢኹም ኣለኹም። ን400 ዝኣክል፣ 400 ዝኣክል ብጸልማት ሓሊፎም፣ ብሰማት ሓሊፎም፣ ኣሕሊፎም ሂቦም ካብ ቤተክርስትያን ከልዕዎም፣ ገሊኦም ካብ ክርስትና ደርብዮም። እዚ ኩሉ ጸናሕዎ። በቃ ዝገርም እዩ። ገሊኦም ክሒዶም፣ ገሊኦም ሃዲሞም፣ ገሊኦም ጉቦ ሂቦም፣ በቃ ክወፁ ስለ ዘለዎ፣ ገሊኦም ሰማእታት ሓሊፎም፣ ገሊኦም ካብ ንኣራዊት ሂቦሞም፣ ብኣራዊት ተበሊዖም፣ እቶም ዋጋ ከፊሎም ዝሓለፉ ግን ናባና ተወጊኡ ሕልፎም ማለት እዩ። ርኢኹም ዶ? ክርስትና ሕጂ እንታይ ዋጋ ክፍለካ ዶ? ኣንታ ዋጋ ክፍለካ ዶ? ዋ፣ ርኢኹም ዶ? ኣብዚ በቃ ሸብሺበ ነጢረ ከይድ እየ። ቃል ኣምላኽ ሰቢኸ ከይድ እየ። ምሂረ ከይድ፣ ለለሱ መምዘኒኻ ኣይኮነን። እሱ ብርሃን እዩ። ክብሪ ኣምላኽ ተዘንቱ ዘለኻ፣ ዕቤት ኣምላኽ ትገልጽ ዘለኻ፣ ናይ እግዚኣብሔር ነገር ይዛረብ ዘለኹ። ነገር ክርስትና ግን ዋጋ ከፍል እዩ። ክርስትና ክትሰብኮ ቀሊል እዩ፣ ክትሰምዖ ድማ ካብኡ ቀሊል፣ ክትነብሮ ግን ጸጋ ኣምላኽ ይሓትት። ሰብኮ ዘሎ ቀሊል እኮ፣ ቀሊል እዩ። መጺኻ ሰብክ ትኽእል ኢኻ። ሰብክ ትኽእል ኢኻ እኮ፣ ዝምር ትኽእል ኢኻ እኮ፣ ክምህር ትኽእል ኢኻ እኮ፣ ክዛረብ ትኽእል ኢኻ እኮ። ይቐልል እዩ። ክትሰምዖ ኸ? ካብኡ ቀሊል? እወ። ክትነብረሉ ኸ? ጸጋ ኣምላኽ፣ ጸጋ ኣምላኽ። ስለዚ ኣነ ኣብ ገለ ክርኢ ከለኹ፣ ኣምላኽ ርድአኒ። That's why ሓንሳእሲ ርእስኻ ምንካት ከይደሊ። ክርስትና ናይ ብሓቂ ትርድኦ እኮ ናይ ላዕሊ መወዳእታ እንታይ እዩ? ታሕቲ። ናይ ታሕቲ መወዳእታ ኸ? ላዕሊ። የሱስ ብምንታይ መጺኡ? ብታሕቲ። ደሓር ከ ናበይ ከይዱ? ንላዕሊ። ዮሴፍ ብምንታይ መጺኡ? ብታሕቲ። ደሓር ከ ናበይ ከይዱ? ንላዕሊ። ክርስትና ከምኡ እዩ። ክርስትና ከምኡ እዩ። That's why ዕጡቕ ትኾን ኣለካ። ብጣዕሚ ብትሕትና ኢኻ ትወርሶ። ብትሕትና ትገብር ትወርሶ። እዚ ምድላው ማለት ምንቃሕ ማለት ኣገልጋሊ ፍቕሪ፣ ኣገልጋሊ ትሕትና፣ ኣገልጋሊ ልዋህ፣ ባህሪ ክርስቶስ ምልባስ ማለት እዩ። ብኻልእ ኣዘራርባ ብሓንሳእ ኣለና ዶ? ብሓንሳእ ኣለና ዶ? ሰሎሞን ርኢናዮ ክንውድእ ኢና። ከመይ ዓይነት ኣብቲ መጀመርታ ከመይ ገይሩ ነቒሑ ከም ዝነበረ፣ ደሓር ግን እንታይ ከም ዝኾነ፣ ናይ ስጋ ነገር ከመይ ከም ተጋህሎ፣ ናይ ጎይታ ነገር ተገጸ፣ ናይ ስጋ ነገር ከደሓር ልቡ ከም ዘተኸለ። ስለዚ እግዚኣብሔር ይመስገን። ክርስትና ከመይ ትሪእዎ ኣለኹም? ክርስትና ከመይ ትሪእዎ ኣለኹም? ኣብ መዝሙር ጥራይ ይሕጸር፣ ኣብ ስብከት ጥራይ ይሕጸር፣ ኣብ ትምህርቲ ጥራይ ይሕጸር፣ ቤት ኣምላኽ ጥራይ ይሕጸር፣ ብዘረባ ይሕጸር? ኖ፣ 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 ክርስትና ናብራ እዩ። ክርስትና ይጥቀም፣ ክርስትና ነይሩ ቀደም። ኣቤት መስቀል ክርስትና ክዝምሩ ከለዉ፣ ኣነ ኩሉ ግዜ ቃል ኣምላኽ ክሰብክ ከለዉ ክዝምሩ ከለዉ ሲ ምስቲ ዘለኒ ይምፅእሞ፣ እሞ ክርስትና ሲ፣ ክርስትና ንክርስቶስ ምስዓብ፣ ንክርስቶስ ምክታል፣ ዋራይ ኣምላኽ ምትግባር፣ ኣጀንዳ ኣምላኽ ምትግባር፣ እሞ ኣጀንዳ ኣምላኽ ኣፈፃፅማ ክፅብቕ እንተ ደኣ ኮይኑ እሞ እንታይ እዩ ናተይ ናትኩምን ተራ? ሰዓርቲ ኮይና ክንርከብ እንተ ደኣ ኮይና፣ ዕዉታት ኮይና ክንማለስ እንተ ደኣ ኮይና፣ ዕዉታት ኮይና ክንማለስ እንተ ደኣ ኮይና፣ ዕዉታት ኣብ ምንታይ? ኣብቲ መንፈሳዊ ዓለም ብስጋውን መንፈሳውን ዕዉታት ኮይና ክንማለስ እንተ ደኣ ኮይና፣ ምድላው ወይ ድማ ምንቃሕ ከድልየና እዩ። ምንቃሕ ኣብ ኩሉ፣ ምንቃሕ ኣብቲ መንፈሳዊ ዓለም፣ ምንቃሕ ኣብ ሓዳርካ፣ ምንቃሕ ኣብ ስራሕካ፣ ምንቃሕ ኣብ ኣገልግሎትካ። በቃ ምንቃሕ ማለት ምድላው ማለት እዩ። እግዚኣብሔር ይመስገን። እንተ ደኣ ንቑሕ ኮይንካ፣ እንተ ደኣ ድሉው ኮይንካ ሲ ጸላኢ በየን ይኣቱ? መእተዊ ኣለዎ? መእተዊ ኣለዎ ድዩ? የብሉን። ስለዚ ሲ ቀሲንካ ክትመላለስ ከለኻ ክሳዕ ኣብዚ ምድሪ ክሳዕ ናብ ጎይታ ትኸይድ ዕዉት ኢኻ። ኣነ ሕጂ ኣብዚ ብፍላይ ኣብዚ ሰሙን እዚ ሕስብ ኮንፈረንሳት ቀዲምና ብዙሕ ኮፍ ኢለ ከይድ ኢልካ ቀልጢፍካ ኮንፈረንስ ጸኒሕካ ቀልጢፍካ ሕብእ ኢኻ ትብል። ንሓፂር ግዜ ፌስቡክ ጾም ድየ ኣለኹ። ምክንያቱ ክዕረ ዘይኮ ጎይታ፣ እዋ፣ ኣንፈት ይኸሰት። ምክንያቱ ፈልጦ እየ፣ ክርስትና ፈልጦ እየ። ክርስትና ጽቡቅ ይረድአኒ። ወላ ይንገረሉ፣ ወላ ብዓቕመይ፣ ሰንከልከ እናበልኩ ይኸድ ክርስትና ትርድአኒ እያ፣ ጽቡቅ እያ ትርድአኒ እያ ክርስትና። ሃለውለው ኣይኮነን ክርስትና። ሃለውለው ኣይኮነን ክርስትና፣ ብጣዕሚ ረዚን እዩ በቃ። ክርስትና ረዚን እዩ ዝገብረካ። ፈልጡ ኢኹም? ክርስትና ከመይ ይገብረካ እስኪ? ረዚን ፊስቶ ኣይኮነን፣ ፊስቶ ምልእዎ ነው። ፊስቶ ምልእዎ፣ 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 ሓፍ ክብሎ ነው። ረዚን ሓቀይ እንታይ ስለ ዘለዎ? ዋ ትሕዝቶ ስለ ዘለዎ። እቲ ማይ እስከ ውፅዎ፣ እቲ ማይ ውፅዎ እስከ። ህርምዎ። እንታይ ዝኸውን? ደው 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 ይብል። ልክዕ ትሕዝቶ ዘይብሉ፣ ብናይ ሓሳብ ክርስቶስ ዘይመልአ ሰብ፣ ብምኽሪ ኣምላኽ ዘይመልአ ሰብ፣ ኣጀንዳ ኣምላኽ ኣብ ውሽጡ ዘይብሉ ሰብ ገልደውደው እዩ ዝብል። ገልደውደው ኣይክኸፍእ፣ ኣይወ ካብ ጸጋም ተዓሊኻ ክኸፍእ። ክትበኣስ ቀሊል፣ ክትጻረፍ ቀሊል። ኩሉ ቀሊል እዩ ንዓኻ። ወፂ ካብታ ጸጋ ዓሊኻ ኢኻ ዘለኻ። እንታይ ክገብረካ ክትጻረፍ? እንታይ ክገብረካ? ግዴታ ክትገብር እንታይ ክገብረካ? ካብ ጸጋ ተዓሊኻ ሓደገኛ እዩ። ሰይጣን ከዓ ቀልጢፉ ክቐትለካ ይደሊ። ወላ ብስጋ ክቐትለካ ይደሊ። ጎይታ ከይኣለየካ እዩ ቀልጢፉ ክቐትለካ። እዛ ሰብ ተጠንቀቑ። ኩሉ ሳዕ ንቑሓት ኮንካ ኣብ ልዕሊ ናይ ኣምላኽ ሰብ ክተዋጣውጥ ሓደገኛ እዩ። ምክንያቱ ብብርኪ ብንብዓት ቅድሚ ኣምላኽ ፈፈው ዝበሎ ኣብ ልዕሊ ትበኣተላ እግዚኣብሔር ከጥለካ እዩ። ኣብዚ ምድሪ እዚ ጥበብካ ጥንቀቑ፣ ሳዕ ንቑሑ። ተረቢሕካ ኣይተዋጣውጥና። ኣነ ይመሃሮ ክርስትና ከምኡ እዩ። ኣብ ምንባር ግን ከብደና፣ ኣብ ምንባር ክብድ ይብል። ጎይታ ርድእኒ። ተነቂሕካ ግን ኣይተዋጣውጥና። ተነቂሕካ እታ ዘለትካ ክርስትና ሓቂ እኮ ኣገልግሎት ንእሽቶ እዩ። ክጽዋዕ እንከሎ እኮ ሃዋርያት እኮ ምስኡ ክነብሩ እኮ፣ ምስኡ ክነብሩ እኮ ጸዊዕዎ። ከገልግሉ ይኮኑን ውጽኢት ናይቲ ምስኡ ምንባር እዩ ኣገልግሎት። ኣነ እንታይ ኢላትኒ እንዲ ኣብዚ ኮንፈረንሳት ገለ እዛ ዓመት ዝግበር ገለ ጣዕጣዕን ቀልጢፈ ከይደ ሕብእ፣ ሕብእ ፈርሕ። ምክንያቱ ክሳራ ከይጓንፈኒ ኣብ ናብራይ፣ ኣብ ህይወተይ፣ ኣብ ጉዕዘይ። ምክንያቱ ዋላ እኳ ሰንከልከል እናበልኩ እንተተጓዓዝኩ ክርስትና ሲ ንእሽተይ ኣትሊስት ትርድአኒ እያ። ማለት ክርስትና ኮንትራት ኣይኮነን፣ ናብራ እዩ። ክርስትና ኮንትራት ኣይኮነን፣ ህይወት እዩ። ክርስትና ኪድ ኢልካ ዝውዳእ ነገር ኣይኮነን፣ ናብራ እዩ። ከምኡ ስለ ዝረድእ ኣብቲ ውሽጢ፣ ኣብቲ ውሽጢ ዘይዛረበሉ ኣብቲ ውሽጢ መረዳእታ ኣለኒ። ዘይዛረበሉ ሲ ኣብቲ ውሽጢ እንታይ ኣለኒ መረዳእታ። ምስ ሰባት ሕርቕ ተቢለዮም ሲ፣ እቲ ኣምላኽ ከምዚ ክኸውን ይግባእ ነይሩ። ደኺመ ኣለኹ። ገለ ገለ ክትብል ኣታ ኣምላኽ ርድአኒ። ስለዚ እንተ ደኣ ነቒሕካ ግን ካብዚ ሓሸውየ ኢኻ ሓራ ትወጽእ። ካብዚ እግዚኣብሔር የውጸና ዶ? እወ የውጸና። ሰላም ንበር። ሓዳርካ ጽቡቕ፣ ኣገልግሎትካ ጽቡቕ፣ ራእይካ ጽቡቕ፣ ናብራኻ ጽቡቕ፣ ኣብ ምእታውካ ምውጻእካ ሞገስ ትኣቱ ትወጽእ፣ ኩሉ ነገር ጽቡቕ። ውሽጡ ነቒሕካ ኢኻ ዘለኻ። ነቒሕካ ኢኻ ዘለኻ። ስለዚ ኣብ ንቑሕ ህይወት ክንመላለስ ከለና ነገራትና ይጽብቕ። ሃዲእካ ክትከይድ። ኣነ ኣብ ገዛይ ናጻ ዓባይ መምህር እየ ክሪኣ ከለኹ። ግርም እዩ ዝብለኒ። ብዛዕባ ሰበይቲ ዛሪበ ይፈልጥ እየ። ኣነ ዛሪበ ኣይፈቱን እየ ከማን። ንሓደ ሓወይሲ፣ እንታይ ድዩ ሲ ክሰብኽ ከሎ ስኒት ኣምፂኤ ይሰብኽ። ንዓታ ግደፈና፣ ተቐዲሑ ተወድአ ቃል ኣምላኽ ኣለና፣ ግደፈና ኢለ። እሳ እንድያ መምህረይ ኢለኒ። እንጃ መምህር ነናትካ መረዳእታ። ኣነ ኣይፈቱን እየ፣ ጭራሽ ኣይፈቱን እየ። ብዛዕባ ደቅኻ፣ ብዛዕባ ሰበይትኻ፣ ብዛዕባ ገለ ምዝራብ ኣይፈቱን እየ። ምኽንያቱ ተቐዲሑ ዘይተወድአ ዘይተዓደለ ናይ እግዚኣብሔር ከሎሲ ኣይብል። ንኣብነት ክትጥቀመሉ ትኽእል ኢኻ። ኣነ ግን ኣብዚ ገዛ እንታይ ተማሂረ? ሓንቲ መዓልቲ ብዛዕባ ቸርች ይዛረብ ኣይመጽእ። ግርም ብለካ። ብዛዕባ ዝኾነ ምእመን ኣይዛረብን። ሱቕ ኢላ መንገዲ ክትገብር፣ ትጽሊ፣ ተንብብ፣ ንፍዕቲ ተነባቢት እያ። ትጽሊ፣ መንገዲ ክትገብር። ግርም ኢለ ይሓፍር። ኣነ ተዛሪበ ኣይፈልጥን፣ ይዛረብኩም። ኣይትዛረብ። ብዛዕባ ከምዚ ከምዚ ኣይትብለኒ፣ ኣይትብለኒ። ኣነ ንገዛእ ርእሰይሲ ይሓፍራ። ሕርቕ ኢለ ገለ ገለ ክዛረብ ሓስብ እፍር። ብጣዕሚ መምህረይ። ብዛዕባ ኣገልገልቲ ይዛረብን እያ። ብዛዕባ ምእመን ኣይዛረብን እያ። ብዛዕባ ዝኾነ ኣይዛረብን እያ። ኣብ ቅድሚ ኣምላኽ ምስክረኩም ዘሎ። ገለ ገለ ምፅኤላ ሓደ መዓልቲ ሲ፣ ባ፣ በጃኻ ግደፈኒ። ስራሕ ዘይብሉ ከምኡ ዝገብር። ብስራሕን ብመንፈሳዊ ዝተፀመደ ሰብ ኣብኡ ይነብር ኢላ። ዛብለኩም ዘሎ። ግርም ኢሉ። ሓደ ሰብ ደዊሉላ ሲ፣ ብሄንደር ኢላ። ብሄንደር ኢላ። ነዚ ምሂራትኒ ንዓይ። ንዓይሲ መምህር፣ ኣነ እኮ ኣገልጋሊ እየ እኮ፣ ዘመን ይብሉና ድማ፣ ወዲ 17፣ 18 ኪሎ ሜትሮ ረጊፀ እየ እኮ፣ ክሳብ እዛ ሰዓት እዚኣ። ግን ኣብ ገለ ገለ ክርስትና ክብል ይብለካ። እንተ ነቒሕካ ግን፣ ካብ ሓሽነት ትወፅእ ኢኻ። ሓንቲ ሓፍቲ ኣላትኒ፣ ብጣዕሚ ኣብ ዩኒቨርሲቲ መምህር እያ። ብጣዕሚ ዓባይ ሰብ እያ። ሳዋ ወሪዳ። ድሕሪ ከምዚ ክንዕልል ከለና ሲ ብጣዕሚ ጭዋ ሰብ እያ። ሳልሳይ ሰብ ኣምፂና ክንዕልል ፕሮሚስ ተወሊዳትና። ሳልሳይ ሰብ ኣምፂና ክንዕልል ፕሮሚስ ተወሊድ። ጎይታ ከይቁጥዓኒ ኢላትና። ዩኒቨርሲቲ መምህር ኮይና መፂኣ ሲ ነዊሕ ግዜ ወሲድና። ሕጂ እዚ ኩሉ ሕጂ መፀኒ ጀሚሩ። እሞ ኣሕዋተይ፣ ክርስትናና ክጽብቕ እንተ ደኣ ኮይኑ፣ ራእይና ክንፍጽም እንተ ደኣ ኮይና፣ እግዚኣብሔር ድማ ብስጋን ብመንፈስ ክባርኸና፣ ካብ ኣጀማምራ ኣፈጻጽማና፣ ሓዳርና፣ ናብራና፣ ጉዕዞና፣ ኣገልግሎትና ክጽበና እንተ ደኣ ኮይኑ፣ ንንቃሕ። ንንቃሕ ዶ? እንተ ነቒሕካ ገርመኩም፣ ጭዋ ሰብ ደፊሩ ይዛረበካ። ሰቢሩ እኮ፣ "ኢየሱስ ጎይታ እዩ" እንተ ኢልካ፣ እሞ ንንቃሕ ዶ? ንንቃሕ ዶ? ኣረ ኩሉ ነገር ጥዕም እዩ ሽዑ። የኢየሱስ ወታደር ነኝ። በትያ የኢየሱስ ወታደር ነኝ። ኦ፣ ዋጋ ኣለዎ። ኣረ፣ ሸነት፣ እግዚኣብሔር ይባረክ። ኣብዚ ድማ ክውድእ፣ ጥበብ ሰሎሞን ከመይ ነይሩ? ካብ ንእስነቱ ከም ዝነቕሓሉ ቤት መቕደስ ከመይ ከመይ ይገብር ከም ዝነበረ ብዙሕ ተጻሒፉ ኣሎ። ምስ ግዜ ኣይከይድን እየ ብዙሕ ዘለና ግዜ። ኣብዚ ንምሳሌታት ዝጸሓፈ እዩ። ብዛዕባ ትግሃት ጻጸ ተዛረበ እዩ። መንገዲ ጻጸ ተዛረበ እዩ። ብዛዕባ ድቃስ ተዛረበ እዩ። እዚ ኩሉ ግና ዳሕራይ ናበይ ገጹ ኸይዱ? በቃ ብዛዕባ ትግሃት፣ ብዛዕባ ጻጸ፣ ብዛዕባ ገለ፣ ብዛዕባ ቤት መቕደስ፣ ብዛዕባ ብዙሕ ነገር ናይ ኣምላኽ ነገርሲ ይዛረብ ነይሩ። ደሓርከ ናበይ ገጹ ኸይዱ? 1000 ኣንስቲ ከመሓድርሲ ነቒሑ። ጉዳም እኮ። ዝንብል ድስ ናበይ ገጹ ኸይዱ? ናበይ ነቒሑ? ኣብ ናይ ስጋ ነቒሑ። ክንደይ? 1000 ኣንስቲ ከመሓድር። 1000 ከመሓድር። 1000 ዓመት ማለት እዩ። ሳይገር ናብቲ ምድራዊ ነገር ነቒሑ እዩ ዘሎ። እዚ ኩሉ ግና ዳሕራይ ግን ኣይለ ናብቲ ምድራዊ ነገር ነቒሑ። 1000 ኣንስቲ ከመሓድር ነቒሑ። እንታይ? 1000 ኣንስቲ ከመሓድር እንታይ ገይሩ? ነቒሑ። ንቤቱ ክሃንጽ ከ 14 ዓመት። ሒዝኩሞ ኣለኹም? ክንደይ? 14። ንቤት መቕደስ ክሃንጽ ከ 7 ዓመት። ንቤት ኣምላኽ ክሃንጽ ክደልዩ 7 ዓመት። ንቤቱ ክሃንጽ 14። 1000 ኣንስቲ ከመሓድር ድማ ኣብዚ ኩሉ ካብ ጽሕፎ ናብቲ ምድራዊ ነገር ነቒሑ። ኣንስቲ ከመሓድር ክንደይ ወዲሉ? 1000 ዓመት ወዲኡ። ዲኹም ሕጂ እዚ እንታይ ኢኹም ትብሉ ኣብዚ ነገር እዚ? ናብቲ ምድራዊ ነገር ነቒሑ። 1000 ኣንስቲ ከመሓድር ነቒሑ። ኣበየ ትዛረበሉ፣ ኣበየ ትዛረበሉ ክቐልል። ሪኢኹም፣ ሳይንስ ሲ ኣብቲ ናይ ምድራዊ ነገር ክንደይ እዮም ዝነቕሑ፣ ኣብቲ ናይ ጎይታ ነገር ደኣ ክሳዕ ሓንቲ እያ ዘይነቅሕ። ድሉዋት ክንኸውን። በዚኣ እዩ ዝውድእ ዘሎ። ርኢኹም ሰሎሙን ብጽቡቕ ጀሚሩ ዶ ሓቀይ? ብጽቡቕ ጀሚሩ። ደሓር ነተን ኣንስቲ ከመሓድር ረኣይዎ። ንናቱ ነገር ክሃንጽ ረኣይዎ። 7 ዓመት ግን ቤተ መቕደስ ክሃንጽ ረኣይዎ። ስለዚ ኣብ ናትና ክንሃንጽ ብዙሕ ኢና ንጓየ ኣብቲ ናይ ኣምላኽ። እሞ በዚ ክውድእ። ብሩኻት ኣሕዋተይ፣ ኣሓተይ፣ ዝወልደኒ እኳ የለን። ማማ ተወዳት ምናልባሽ። እግዚኣብሔር ይመስገን። እሞ እዚ ኩሉ መልእኽቲ ዘምጽኻዮ፣ ከመይ ኢኻ ኣምጺኻዮ እንተ ኢልኩምኒ፣ መጀመርታ ንዓየ ኣንቢበዮ። ኣንቢበዮ። እዚ ከገልግሎ መደብ ኣይነበረንን። ዋላ ሓንቲ መደብ ኣይነበረንን እዚ ከገልግሎ። ነገር ግን ንገዛእ ርእሰይ ኣንቢበዮ፣ ኣጽኒዐዮ፣ ከስተንትኖ ከለኹ፣ ጎይታ ድማ ኣብ ውሽጢ ምስ ኣቐመጦ፣ ኣብዚ ድማ ኣምጺኤዮ። እንታይ ንምሃር እንተ ኢልኩምኒ፣ እሞ ክርስትና እዚ ንኽተሎ ዘለና ክርስቶስ፣ እዚ ንስዕቦ ዘለና ክርስቶስ፣ እዚ ንኣምኖ ዘለና ክርስቶስ፣ እዚ ከም ግሊ መድሕና ጌርና ተቐበልናዮ ክርስቶስ፣ እሞ ንሱ ኣብ ውሽጥና ነቢሩ ነገራትና ኩሉ ክርስትና ካብ ኣጀማምርኡ ኣወዳድኡ ጽቡቕን ግሩምን ኮይኑ ክንዕወት እንተ ኮይና እንታይ ከድልየና እዩ? ምንቃሕ። እንታይ ከድልየና እዩ? ድሉዋት ምዃን። ከመይ ንከውና? ከም ወታደር፣ ዕጡቕ ወታደር፣ ሰነፍ ወታደር ዘይኮነ ንቑሕ ወታደር። ሽዑ ነገራትና ኩሉ እንታይ ይኸውን? ክጽብቕ እዩ። ክርስትና ክነስተማቕሮ ኢና። ሽዑ እተን ዝረኣናየን ዓንተወይ ካብ ጸጋ ክትዓልው ከለኻ ኣበይ ትድርበይ፣ ትድርበይ፣ ትድርበይ። መዓት ኣጽኒዐ ኣለኹስ ትድርበይ። ናይ ግዜ ሕቶ እምበር ምንጥለካ ቦታ። ናይ ግዜ ምሕረት ኣምላኽ መላእኽቲ ድማ ኣይበጽሖን። ይዕገሰካ እዩ ጎይታ። ይዕገሰካ እዩ። ይዕገሰካ እዩ። እንተዘይኮንካ ሰይጣን ክቕድመካ እዩ። ሰይጣን ቃሕ ክብለካ እዩ። እንተዘይነቂሕካ ክሓዝለካ እዩ ሰይጣን። ብሕማም፣ ብጭንቂ፣ ብፍርሒ፣ ብቕትለት፣ ብተፈላለየ ከጥፍአካ እዩ። Which means ንኣዳም ክሳዕ ናብ ጎይታ ዝኸይድ ተኸታቲልዎ ዶ? ክሳዕ ይከታተለካ እዩ። ዝከታተለ ሰይጣን ኣለካ። ዝከታተል ጸላኢ ኣለካ። ስለዚ ኩሉ ሳዕ እንታይ ንኹን? ንንቃሕ። እንታይ ንኹን? ንንቃሕ። ነገራትና ኩሉ እንታይ ይኹን? ክጽብቕ እዩ። ኣገልግሎትና ክጽብቕ እዩ። ህይወትና ክጽብቕ እዩ። ራእይና ክጽብቕ እዩ። ኣጀንዳ ኣምላኽ ብኣና ክፍጸም ዘለ ክፍጸም እዩ። ስለዚ ካብ ኣጀማምራና ኣፈጻጽማና ጽቡቕ እንተ ደኣ ኮይኑ፣ በቃ ድሉዋት ኮይና ንመላለስ፣ ንቑሓት ኮይና ንመላለስ፣ ሽዑ ነገራትና ክጽብቕ እዩ። ንኽብሪ ኣምላኽ ኣፍልጥ። እግዚኣብሔር ይመስገን።